سلام تعنا هبلي إذا خبركم تختاتلتي كوكب ميديا زينات تزعلت حزنا لكم قريبنا لنا فلما قند قندي أر استتاتهم كنا قدم قبل علي جنزبو منا ببانكي زيئتو أكلت كاب بحتي ميازيا جميرو من قصة تجري حقاوي سجومتي كوسد وسينو مثل سراويت إثيوبيا خينا مريت رايا لامات أن أبرجلن مرار حدش وق خنا كيدينايلو رئيس ممحدار كل لامحرا ጀነራላት ኤርትራ ድማ ምስል ሰበስልጣናት ፌደራልን ክልል አፋርን ወታደራዊ ዘተ አከይዶም አበ ውሽጥ ይክልተ ሰሙናት ካብ 1500 መኻይን እተን 26 ጥራህ ሰባው ሀገዝ ጽዕነናብ ትግራይ ከም ዘአተዋ መንግስት ትግራይ አፍሊጡ መንግስት ኢትዮጵያ በወገኑ ሰራዊት ትግራይ ካብ አፋርን ተዚወጽዩ ሰባው ሀገዝ አይሰድድን ይሉ ዓለም ንዩክሬን ዝሃበቱ ኣቃልቦ ኣብ ልዕሊ እቲን 500 መዓልትታት ተዓፂ ዝርከብ ህዝቢ ትግራይ እውን ክትደግሞ ዶክተር ቴድሮስ ኣድሓኖም ሓቲቶም መንግስቲ ኣብይ ኣሕመድ ዝነፀጎ ሪፖርት ኣምንስትን ሂማን ራይትስ ዎችን ኣሜሪካ ዕላዊ ንዝገበረቶ ገበን ኩናት ምዕራብ ትግራይ ዘረጋገፀ ምዃኑ ተሓቢሩ ሩስያ ንውሳነ ሕቡራት ሃገራት ተቃዊማ ኢትዮጵያን ኤርትራን ብሕታወት ንሩስያ ዝደግፈ ሃገራት ቀርኒ ኣፍሪካ ምዃነን እውን ተፈሊጡ ናይ ዚኦምን ካልኦት ዜናታትን ዝርዝር ክነስማዕኩም ኢና ክሳብ ብፍፃመ ምድራዋትና ሓቢርኩምና ፅንሑ ሰናይ ምክትታል ርእሰ ምምሕዳር ክልል ኣምሓራ ኩናት ክንውልዕና ኢሉ ምስ ሰራዊት ኢትዮጵያ ኮይና መሬታት ራያ ኣላማጣን ኣበርገለን ምራር ውግእ ክነካይዲና ክብል ርእሰ ምምሕዳር ክልል ኣምሓራ ዶክተር ይልቃል ከፋለ ተዛሪብሎ እቲ ርእሰ ምምሕዳር ንህዝቢ ኣኪቡ ነዚ ኣብ ዝተዛረበሉ መድረኽ መሬታት ራያ ኣላማጣን ቆቦን ኣበርገለን ኣብ ትሕቲ ቁፅፅር ሰራዊት ትግራይ ስለ ዝርከብ ምስ ሰራዊት ኢትዮጵያ ብምዃን ርስቲ ናይ ምምላስ ውግእ ክነካይዲና ክብል ዕላው ገይሩሎ ንኣበርገለ ሓዊሱ ክልተ ወረዳታት ዋግ ሕምራ ኣብ ትሕቲ ቁፅፅር ሰራዊት ትግራይን ዝርከባ ዝበለ እቲ ርእሰ ምምሕዳር ብወገን ቆቦ እውን ሰራዊት ትግራይ ተቆፃፂርዎ ንዝርከብ መሬትና ክነመሊሲና ውግእ ነካይድ ክብል ገሊጹሎ ይኹን ዳ እምበር ሰራዊት ትግራይ ኣብ ከባቢ ቆቦ ዝተቆፃፀሮ መሬት ኣምሓራ ከምዘየለ ዝፍለጥ እዩ እቲ ርእሰ ምምሕዳር ርስትና ዝበሎ መሬት ራያ ኣላማጣ ድማ ካብ ኢድ ሰራዊት ትግራይ ንምምጣል ውግእ ከም ዘካይድ ገሊጹሎ መሬታት ዋግ ሕምራን ራያ ኣላማጣን ኣብ ትሕቲ ቁፅፅርና እንተይ እተውና ጠጠው ነብሎ ውግእ የለን ዝበለ ርእሰ ምምሕዳር ክልል ኣምሓራ ምስ ሰራዊት ኢትዮጵያ ኮይና ብሓባር ክንሰርሕ እውን ትፅቢት ንገብር ክብል ኣዘራራቢ ንግግር ኣካይድሎም ሃዋሁ ሰላም ክርከብ እዩ ተባሂሉ ትፅቢት እናተገበረሉ ኣብ ዝርከብ እዋን መንግስቲ ክልል ኣምሓራ ኣብ ልዕሊ ትግራይ ሓዱሽ ኩናት ንምውላዕ ምድላዋት እናገበረ ከም ዝርከብ ብልሳኑ ዘረጋገፀ ኮይኑ ጀነራላት ኤርትራ ድማ ምስ ሰበስልጣናት ፌደራልን ክልል ዓፋርን ኣብ ሰመራ ወታደራዊ ዘተ ከም ዘካየዱ ተሰሚዑሎ ኣብዚ ሰሙን ዋና ኣዛዚ ሓይሊ ባሕሪ ኤርትራ ኣብ ሰመራ ተራእዩሎ ብዋና ኣዛዚ ሓይሊ ባሕሪ ዝምራሕ ላዕለወት ኣዘዝቲ ሰራዊት ኤርትራ ዝርከብዎ ጉጅለ ኣብ ሰመራ ምስ ተወከልቲ መንግስቲ ኣብይ ኣሕመድን ክልል ዓፋርን ንሰለስተ መዓልትታት ዝፀንሐ ኣኸባ ከም ዘካየዱ እውን ተቃሊዑሎ ዋና ዛዕባ ኣብቲ ሰመራ ዝተኻየደ ኣኼባኦም ድማ ኣብ ልዕሊ ትግራይ ንሓንሳብን ንሓዋሩን ህዝቢ ትግራይ ንምፅናት ዘኽእል ሓበራዊ ወታደራዊ ስርሒት ንምፍፃም ከም ዝኾነ መተሓባበሪ ዲያስፖራ ፌደራሊስት ዓፋር ዝተባሃለ ኣድቮኬት ዓፋር ዕላው ገይሩሎ እዞም ዘራያት ሓይልታት ናይ መወዳእታ ዝብልዎ ወራር ንምክያድ ይዳለው ከም ዘለውን ብኣሽሓት ዝቁፀሩ ሰራዊት ኢትዮጵያ ሰራዊት ኤርትራን ዝሰልጠኑ ፋኖን ባዕዳዊ ወራሪ ሰራዊት ኤርትራን ናብ ዶባት ትግራይ የፀግዑ ከም ዘለው ድማ ንኒውዮርክ ታይምስ ሓዊሱ ብርክት ዝበሉ ማዕኸናት ዜና እናፀብፀቡ ይርከቡ ኣብ ልዕሊ ትግራይ ሓዱሽ ውግእ ክንውልዕና እናበሉ እናፈከሩ ዝርከቡ ሓይልታት ኣምሓራ ካብ ወገን ኦሮሞ እውን ሓዱሽ ውግእ ክኽፈተሎም ከም ዝኽእል ብዙሓት እናገለፁ ዝርከቡ እንትኾኑ ርእሰ ምምሕዳር ክልል ኦሮምያ ኣብ ልዕሊ ክልል ኣምሓራን ዝዝውርዎም ዕጥቋት ሓይልታትን ተመጣጣኒ ግብረ መልሲ ክንህብ ኢና ክብል ምጥንቃቑ ዝዝከር እዩ ገንዘቦም ናብ ባንኪ ኣታዊ ኣይንገብርን ኣብ ልዕሊ ዝበሉ ኣካላት ካብ ባሕቲ መያዝያ ጀሚሩ ሕጋዊ ስጉምቲ ከም ዝውሰድ ተገሊጹ ገንዘቦም ካብ ባንኪ ወፃኢና ንቀሳቀሱ ዝርከቡ ሃፋትምን ካልኦት ኣካላትን ትግራይ ናብ ባንኪ ኣታዊ ኣይንገብርን እንድሕሪ ኢሎም ካብ ባሕቲ መያዝያ ጀሚሩ ሕጋዊ ስጉምቲ ከም ዝውስድ ፎሮም ትካላት ፋይናንስ ትግራይ ኣፍሊጡሎ
ንግልጋሎት ፋይናንስ ትግራይ አመልኪቱ መብርሂ ዝሃበ ፎረም ትካላት ፋይናንስ ትግራይ መንግስት ትግራይ ግልጋሎት ፋይናንስ ትግራይ በመጅማር ህብረተሰብ አቲዎ ካብ ዘሎ ጸገም ንምቅላል ዓሊሙ ካብ 15 መጋቢት ጀሚሩ መምርሒ ትካላት ፋይናንስ ትግራይ አውፂኡ ስራሕ ዝጀመረ እንትኸውን ነዚ ንምጅማር እቲ ካብ ባንኪ ወፃ ዘሎ ብቢልዮናት ዝቆፀር ቅርሺ ክምለስ ግድን ብምዃኑ ሰብ ሃፍቲ ገንዘቦም ናብ ባንኪ ኸእቱ ተደጋጋሚ ምርድዳእን ፃውዒትን ከም ዝተገበረ ገሊፆም እዮም። ይኹን እምበር ዛጊድ ናብ ባንኪ ዝኣተወ መጠን ገንዘብ ኣዝዩ ሕድ ብምዃኑ ሰብ ሃፍቲ ሕዚ እውን ኣብተን ዘለዋ ሒደት መዓልትታት ኣብ ኢዶም ዘሎ ጥረ ቅርሺ ናብ ባንኪ ኣታዊ ክገብሩን ዘለዎም ጥረ ገንዘብ ወፃ ዓዲ ድማ ብህፁፅ ከመዝግቡን እቲ ፎሮም ፀዊዕ ኣሎ። ኣብቲ ዝተውሃበ ግዘ ኣብ ኢዶም ዝሓዝዎ ጥረ ቅርሺ ናብ ባንኪ ኣብ ልዕሊ ዘየእቱ ውልቀ ሰባት ሕጋዊ ስጉምቲ ከም ዝውሰድ ድማ ፎረም ትካላት ፋይናንስ ትግራይ ኣፍሊጡሎ። ኣብቲ መብርሂ ሓደ ውልቀ ሰብ ልዕሊ 100,000 ኣብ ኢዱ ክሕዝ ከም ዘይኽእል ዝሓበረ ኮይኑ ኣብ ንግዲ ንዝተዋፈሩ ክፋላት ሕብረተሰብ ድማ ከም ብርኪ ነጋዶ ዝፈላለ ኮይኑ ካብ 150 ክሳብ 500,000 ቅርሺ ኣብ ኢዶም ክሕዙ ከም ዘይኽእሉ ተገሊጹሎ። ኣብ ትግራይ ኣጋጢሙ ዘሎ ሕፅረት ገንዘብ ንምቕራፍ መንግስቲ ትግራይ ብርክት ዝበሉ ምንቅስቃሳት እናገበረ ከም ዝርከብ ዝተሓበረ ኮይኑ ኣብ ኢድ ውልቀ ሰባት ዝርከብ ብቢልዮናት ዝቁፀር ቅርሺ ናብ ባንኪ ክኣቱን ኣብ ትግራይ ጥራሕ ዝሰርሕ ግልጋሎት ባንኪ ንምጅማርን ምንቅስቃሳት ከም ዘሎ እውን ምንጭታትና ሓቢሮምልና ከም ዝነበሩ ምፅብጻብና ዝዝከር እዩ። ኣብ ውሽጢ 2 ሰሙናት ካብ 1,500 ሰብኣዊ ሓገዝ ዝፀዓና መኻይን እተን 26 ናብ ትግራይ ከም ዝኣተዋ መንግስቲ ትግራይ ኣፍሊጡ። ሰብኣዊ ሓገዝ ንህዝቢ ትግራይ ብዘይዓንቀፍቀፍ ንክበፅሕ ካብ መጋቢት 15/2014 ዓ.ም ጀሚሩ ግዜያዊ ደምባል ተፃብኦ ክትግበር ዋላ እውን መንግስቲ ትግራይ እንተወሰነ እቲ ብዓለም ለኸ ማሕበረሰብ ንህዝቢ ትግራይ ተባሂሉ ዝመፀ ሰብኣዊ ሓገዝ ብዝድሊ ዓይነት መጠንን ግዜን ናብ ትግራይ ክኣቱ ኣድላይ ምትሕብባር ከም ዝገብር መንግስቲ ትግራይ ዋላ እውን እንተገለፀ ክሳብ ሕዚ ግን ካብተን ኣብ ውሽጢ 2 ሰሙናት ናብ ትግራይ ከኣትዋ ተባሂለን ዝነበረ 1,500 ሰብኣዊ ሓገዝ ዝፀዓና መኻይን እተን 26 ጥራሕ ናብ ትግራይ ከም ዝኣትዋ መንግስቲ ትግራይ ኣፍሊጡሎ። በዚ መሰረት ነቲ ስምምዕ ዝኽሓደ መንግስቲ ኣብይ ኣሕመድ ብሽም ግዜያዊ ደምባል ተፃብኦ ክባን ዕፅዋን ይቅፅል ከም ዘሎ ዘመላኽት እዩ ክብል መንግስቲ ትግራይ ገሊጹሎ። ይኹን እምበር ንዘየለ ነገር ሰበስልጣናት ኢትዮጵያ ናብ ትግራይ ብዘይምቁራፅ ሰብኣዊ ሓገዝ ተጠናኺሩ ንኣተወ ከም ዝርከብ ብዕራይ ወለደ ዝዓይነቱ ወረ የጋውሑ ከም ዘለውን ገለ ትካላት ማሕበረሰብ ዓለም እውን ግቡኦም ረሲዖም ሓገዝ ናብ ህዝቢ ትግራይ ምእታው ዝተባባዓዩ ክብሉ ተሰሚዖም ኣለው ብምባል መንግስቲ ትግራይ ወቐስኡ ኣቕሪብሎ። እዚ ናይ ሓሶት ብዕራይ ወለደ ወረ ተቐባልነት ዘይብሉን ኣብ ልዕሊ ፅጉምን ዝተጎድአን ህዝቢ ትግራይ ምቕላድ ከም ዝኾነን ኣብ ዓለማዊ ወንጀል እውን ተሳታፊ ምዃን ከም ዝኾነ ሓቢሩሎ። መንግስቲ ትግራይ ዘይኣተወ ሓገዝ ኣትዩ እናበልካ ዝሓልፍ መደናገር መልእኽትታት ደው ክብል ሰብኣዊ ሓገዝ ብዘይዓንቀፍቀፍ ክኣቱን ዓለም ለኸ ማሕበረሰብ እውን ናይ ቃላት ፀወታይ ኣክሊሉ ክባን ዕፅዋን ክኸፍት ዝተቋረፁ ህዝባዊ ግልጋሎታት ስራሕ ክጅምሩ ፀቕጢ ክገብር መንግስቲ ትግራይ ፀዊዕ ኣሎ። ኣብ መወዳእታ እውን ሰብኣዊ ሓገዝ ብዘይዓንቀፍቀፍ ንክኣቱ ሕዚ እውን ኣድላይ ዘበለ ኩሉ ከም ዝገብር ዝገለፀ መንግስቲ ትግራይ ህዝቢ ትግራይን ዓለም ለኸ ማሕበረሰብን ደጊሙ ነዚ ጉዳይ ክርድአሉ ፃውዒቱ ኣቕሪብሎ። ኣብይ ኣሕመድ 15 መጋቢት ግዜያዊ ጠጠው ምባል ተኽሲ ካብ ዝእውጅ ንድሓር 2 ሰሙናት ዘቁፀረ እንትኸውን ኣብ ዝሓለፉ 2 ሰሙናት ናብ ትግራይ ከኣትዋ ትፅቢት ካብ ዝተገበረለን 1,500 ሰብኣዊ ሓገዝ ዝፀዓና መኻይን እተን 26 ጥራሕ ናብ ትግራይ ከም ዝኣተዋ ተገሊጹሎ። መንግስቲ ኢትዮጵያ ብወገኑ ሰራዊት ትግራይ ካብ ዓፋር እንተዘይወፅኡ ሰብኣዊ ሓገዝ ኣይሰድድን ክብል መልሲ ይብሎ። ብሚኒስተር ጉዳያት ወፃኢ ኣቢሉ መግለፂ ዝሃበ መንግስቲ ኢትዮጵያ ናብ ትግራይ ሰብኣዊ ሓገዝ ብእኹል መንገዲ እናተለኣኸ ዘይርከብ ብሰንኪ ሰራዊት ትግራይ ኣብ ዓፋርን ከባቢኡን ብዝውልዖ ዘሎ ውግእ ምክንያት እናተዓናቐፈ እዩ ክብል ምክንያት ዝሃበ እንትኸውን ሰራዊት ትግራይ ግን ኣብዝሓለፈ ሰሙን 20 መኻይን ናብ ትግራይ ክኣትዋ እንተለዋ ገለ ዓይነት ወታደራዊ ምንቅስቃስ ከምዘይገበረን ሰላም ኣኽቢሩ እተን መኻይን ውሕስንአን ተሓልዩ ናብ ትግራይ ክኣትዋ ከም ዝገበረ ግን ዝዝከር እዩ። ኣብይ ኣሕመድ ግዜያዊ ተኽሲ ጠጠው ምባል ኣውጀ ብምባል ንማሕበረሰብ ዓለም እናታለለ ኣብ ልዕሊ ህዝቢ ትግራይ ዝጀመሩ ዕፅዋን ክባን ኣጠናኺሩ ዝቐፀለሉ እንትኸውን ብካልእ ገጽ ድማ ሰራዊት ትግራይ ካብ መሬት ዓፋርን ኣምሓራን እንተዘይወፅኡ ሰብኣዊ ሓገዝ ኣይንልእኽን ብምባል መቐነት እነይ ኣዓንቂፉ ንዝዓይነቱ ምኽንያታት እናደርደረ ናብ ትግራይ ሰብኣዊ ሓገዝ ከምዘይልእኽ ብዝተፈላለዩ መንገድታት እናርኣየ ይርከብ።
ብተመሳሳሊ ዜና ዓለም ንዩክሬን ዝሃበቱ ኣቃልቦ ኣብ ልዕሊ 500 መዓልትታት ዝተዓፀወ ህዝቢ ትግራይ እውን ክትደግሞ ከምዝግባእ ዶክተር ቴድሮስ ኣድሓኖም ሓቲቶም። ብተደጋጋሚ ድምፂ ህዝቦም ብምዃን ኣብ ዝተፈላለዩ መድረኻት ስለ ትግራይ ብምዝራብ ዝፍለጡ ዶክተር ቴድሮስ ኣድሓኖም ትማሊ ንትካል ውድብ ጥዕና ዓለም ወኪሎም ኣብ ዘስምዕዎ መደረ ህዝቢ ትግራይ ንዝሓለፉ 500 መዓልትታት ተዓፅዩ ከም ዝርከብን ኣብ ልዕሊኡ ኩሎም ግልጋሎታት ተዓፅዮምዎ ካብ ዓለም ተፈልዩ ከም ዝርከብን እኹል መድሓኒት ኮነ ምግቢ ከምዘየለን ዝገለፁ ዶክተር ቴድሮስ ኣድሓኖም እዚ ጉዳይ ብውልቀይ እውን ኣዝዩ ዝሓሴኒ ዝበሉ ኮይኖም ድምፂ ቤተሰቦም ካብ ዝሰምዑ ልዕሊ 500 መዓልትታት ከም ዘቁፀሩ እውን ገሊፆም እዮም። ማሕበረሰብ ዓለም ደቂ ሰባት ምስ ሂወቶም እናሃለዉ ብሓዊ ተቃፂሎም ክሞቱ እናተገበሩ ርኢኹም ትኾኑ ኢኹም፣ እዞም ብሓዊ ዝተቃፀሉ ግን ካሊእ ገበን ሃልይዎም ዘይኮነስ ተጋሩ ስለ ዝኾኑ ጥራሕ ዝተቃፀሉ እዮም ክብሉ እውን ነቶም ኣብ ቤንሻንጉል ዝተቃፀሉ ተጋሩ ድምፂ ኮይኖምዎም እዮም። ብሓፈሻ ማሕበረሰብ ዓለም ንዩክሬንን ካልኦት ሃገራትን ዝሃበው ኣቃልቦ ኣብ ልዕሊ 500 መዓልትታት ተዓፅዩ ዝርከብ ህዝቢ ትግራይ እውን ክደግሞ ከም ዝግባእ ዶክተር ቴድሮስ ኣድሓኖም ሓቲቶም ኣለው። መንግስቲ ኣብይ ኣሕመድ ንሪፖርት ኣምነስትን ሂማን ራይትስ ዎችን ነፂግዎ ኣሎ። እቲ ኣብይ ኣሕመድ ዝነፀጎ ሪፖርት ኣምነስትን ሂማን ራይትስ ዎችን ኣሜሪካ ቅድሚ ዓመት ዕላው ንዝገበረቶ ኣብ ምዕራብ ትግራይ ዝተፈፀመ ገበን ኩናት ዘረጋገፀ ምዃኑ ግን ተገሊጹ ኣሎ። እቲ ኣብዚ ሰሙን ብተሓለቕቲ ሰብኣዊ መሰላት ዓለም ዝተቓልዐ ኣብ ምዕራብ ትግራይ ብሓይልታት ኣምሓራ ዝተፈፀመ ገበን ዘርኢ ምፅናት ንመንግስቲ ኣብይ ኣሕመድን መላፍንቱን ፀይፀይ ዘበለ ኮይኑ ብሰራዊት ኢትዮጵያን ዕጡቃት ክልል ኣምሓራን ብኣማይት ተኣሽሓ ዝግመት ህዝቢ ምዕራብ ትግራይ ግዳይ ፆታዊ መጥቃዕቲ ኣሰቃቂ ማእሰርትን መርሸንትን ጅምላዊ ጭፍጫፍን ካብ ምዃኑ ብተወሳኺ ጥሪቱ ተወሪሩ ሰብኣዊ ሓገዝ ተኸልኪሉን ካብ መረበቱ ከም ዝተባረረን ኣሶሽትድ ፕረስ ፀብፂብሎ። እቲ ብተሓለቕቲ ሰብኣዊ መሰላት ዓለም ሂማን ራይትስ ዎችን ኣምነስቲ ኢንተርናሽናልን ንልዕሊ 400 መሰኻኽር ቃለ ምሕተት ብምክያድን ብርክስ ዝበሉ መረዳእታታትን ምስልታት ሳተላይትን ቪድዮታትን ብምጥቃም ንልዕሊ 1 ዓመትን 5 ኣዋርሕን ዝተካየደ ዕሙቅ መፅናዕቲ ህዝቢ ዞባ ምዕራብ ትግራይ ብዕጡቃት ፋኖን ሚሊሻን ኣምሓራ ብሰራዊት ኢትዮጵያ ከምኡ እውን ብሰራዊት ኤርትራ ክፀንት ከም ዝተገበረ ዘነፀረ ኮይኑ ነቲ ሚኒስትር ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብ ዝሓለፈ ዓመት ወርሒ መጋቢት ዝሃብዎ ኣብ ምዕራብ ትግራይ ምፅናት ዘርኢ ከም ዝተፈፀመ ዝገልፅ መግለፂ ዘረጋገፀ ኮይኑ ተረኪብሎ። ኦል ኣፍሪካ ዶት ኮም ዝተባሃለ መርበብ ሓበሬታ ብመሪሕነት ሰበስልጣን ኣምሓራን ብፈፃምነት ዕጡቃት ክልል ኣምሓራን ሰራዊት ኢትዮጵያን ኣብ ልዕሊ ተጋሩ ነበርቲ ምዕራብ ትግራይ ገበን ዘርኢ ምፅናት ከም ዝፈፀሙ ዘቃልሐ እዩ። እቶም ኣብ ማይካድራን ካልኦት ከባብታት ምዕራብ ትግራይን ዓለም ዘደንግፅ ጨፍጫፍ ፈፂሞም ተገልቢጦም ንሰራዊት ትግራይ ዝኸሱ ዝነበሩ ሓይልታት ትምክሕቲ እቲ ዝተገበረ ምርመራ ዕርቃኖም ዘውፅኦም ኮይኑ ንነበርቲ ሕሙራን ከባቢኣን ኣብ ዘዘራረብሉ እዋን ቀልጢፍኩም እንተዘይወፂኹም ኣብ ማይካድራ ዝፍፀምናዮ ጨፍጫፍ ኣባኹም እውን ክንደግሞ ኢና ዝብል መፈራርሒ ፅሑፍ ምብታኖም እውን ኣብቲ ዝተሳለጠ ምርመራ ተረኪቡ እዩ። ብወረርቲ ሓይል ታት ኣብ ልዕሊ ህዝቢ ትግራይ ዝተፈፀመ ምፅናት ዘርኢ መሰረት ገይሮም ካብ ዝፀብፀቡ መራኸብቲ ሓፋሽ ዓለም ሓደ ዝኾነ ዘ ጋርድያን ብወገኑ ኩናት ካብ ዝተወልዐሉ ወርሒ ጥቅምቲ 2013 ዓ.ም ጀሚሩ ክሳብ ሕዚ ሰበስልጣን ኣምሓራን ዕጡቃቶምን ብዘይዕረፍቲ ኣብ ልዕሊ ህዝቢ ትግራይ ምፅናት ዘርኢ ፍፅሙ ከም ዘለው ንዳይረክተር ሂማን ራይትስ ዎች ኬንስ ሮዝ ተወኪሱ ኣቃሊሕዎ ኣሎ። እዞም ዘዝሓፈስዎ ተንኮላትን ሓሶትን እናቃልዑ ግዳይ ውርደት ዝኾኑ ዘለው ሓይልታት ትምክሕቲ መእሰሪ ናይቲ ኩሉ ዝፈፀሙ ገበናት ዝኸውን ዘይሻራዊ ምርምራ ንምስላጥ ዝሕግዙ ረቀቕቲ ሕግታት ተቐባልነት ምርካቦም ስዒቡ እቲ ካብ ዓለም ተኸዊሎም ዝፈፀምዎ ጅምላዊ ጨፍጫፋት ኣሰሩ ከይርከብ ኣብ ምጥፋእ ተፀሚዶም ከም ዝርከቡ እውን ዝፍለጥ እዩ። ሩስያ ንውሳነ ሕቡራት ሃገራት ተቃዊማ ኢትዮጵያን ኤርትራን ድማ ብሕታወት ንሩስያ ዝደገፋ ሃገራት ቀርኒ ኣፍሪካ ምዃነን ተፈሊጡ። ሩስያ ኣብ ልዕሊ ዩክሬን ብዝፈፀመቶ ገበናት ኩናት ካብ ኣባልነት ቤት ምክሪ ሰብኣዊ መሰል ውድብ ሕቡራት ሃገራት ከም ዝተሰረዘት ተገሊጹ እዩ። ሩስያ ካብቲ ቤት ምክሪ ንክትባረር 90 ሃገራት ሓገዝ ዝሃባ እንትኾና 24 ተቃዊመን 58 ድማ ድምፀ ተኣቅቦ ሂበን እየን። ኣብ ልዕሊ ህዝቢ ትግራይ ጄኖሳይድ ዘፈፅማን ዝቕፅላ ዘለዋን ኢትዮጵያን ኤርትራን ድማ ብሕታወት ኣብ ጉኒ ሩስያ ጠጠው ዝበላ ሃገራት ቀርኒ ኣፍሪካ ኮይነን ተመዝጊበን ኣለዋ። ሩስያ ኣብ ልዕሊ ዩክሬን ብዝፈፀመቶ ገበን ኩናት
ካብ ኣባልነት ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ንኸይትባረር ኢትዮጵያን ኤርትራን ደጊፈን ኣለዋ። ይኹን እምበር ሩስያ ከም ዝተባረረት ትማሊ ኣማስዩ ሕቡራት ሃገራት ዕላው ገይሩሎ። ሩስያ ቦገና ነቲ ብሕቡራት ሃገራት ዝተወሰነ ውሳነ ዘይሕጋዊ ክትብል ከም ዝነፀገቶ ሚድያታት ዓለም ፀብፂበን ኣለዋ። ዝኸበርኩም ተኸታተልቲ ኮኸብ ሚድያ ንሕዚ ዝሓዝናዮም ዜናታት ኣብ ዘዛዚምና ኣለና። ሓቢርኩምና ስለ ዝፀናሕኹም ኣዝና ኢና ነመስግን። በብዘለኹምዎ ፀፅ ፅቡቕ ንዓኹም ተመኒና ሰላም።